ምምልማል ብቑዕ መንእሰይ ቀዳምነት ዝስራዕ ሃገራዊ ዕማም ኮይኑ ገዚፍ ወፍሪ ዝግበረሉ ዘሎ እዩ። በብእዋኑ ብኣካዳሚን ሞያን ደረጃኦም ክብ ዘብሉ ዘለዉ መንእሰያት ድማ ናይዚ ኣብነት እዮም። ሰሙናዊ ሓተታ ኣብዛ ኣርእስቲ እዚ ኣተኪሩ ኣሎ። ምሉእ ትሕዝትኡ ብመልክዕ ጸብጻብ ክቐርብ እዩ። ምምልማል ብቑዕ መንእሰይ ቀዳምነት ዝስራዕ ሃገራዊ ዕማም ብምዃኑ፣ ኤርትራ ኩለንትናዊ ብቕዓት መንእሰያት ክብ ንምባል ሓያል ጻዕርን ገዚፍ ወፍርን ኣብ ምፍሳስ ከም እትርከብ፣ ብምኽንያት ሻድሻይ ሃገራዊ ፈስቲቫል መንእሰያትን ምምራቕ መበል 27 ዙርያ ሃገራዊ ኣገልግሎትን ዝተዳለወ ሓተታ ገሊጹ። እቲ ኤርትራዊ መንእሰይ ሓበን ህዝብን ሃገርን ብዝብል ኣርእስቲ ዝተዳለወ ሓተታ፣ ማእከል ኩለንትናዊ ህንጸት መንእሰያት ዝኾነት ሳዋ፣ ካብ ውሽጥን ወጻእን ዝመጹ ኣሽሓት መንእሰያት ዘማዕረግዎ ክልተ ዓበይቲ ሃገራዊ ጽምብላት ተእንግድ ከም ዘላ ጠቒሱ፣ ኣብ 27 ዙርያታት ብኣማኢት ኣሽሓት ዝቑጸሩ መንእሰያት መልሚላ፣ ንልምዓት ሃገር ከተሰልፍ ምብቅዓ፣ መርኣያ ናይቲ ብቑዕ ሃገራዊ መንእሰይ ንምህናጽ ዝተኻየደ ዕዉት ስራሕ ከም ዝኾነ ኣስሚሩሉ። ሕብረተሰብ ዝዘርኦ እዩ ዝዓጽድ ዝበለ እቲ ሓተታ፣ ብቑዕን ዝተወደበን መንእሰይ ንምህናጽ ክትግበር ዝጸንሐ ሃገራዊ መደብ፣ ንኤርትራ ኣደ ኣእላፍ ንቑሓትን ምልሙላትን መንእሰያት ክትከውን ኣብቂዕዋ ምህላዉ ብምግላጽ፣ ኣብ ብዙሓት ሃገራት ዝርጋን መንእሰያት ምሒር ኣሻቓሊ ኮይኑሉ ኣብ ዘሎ እዋን፣ ኤርትራ ከምዚኦም ዝኣመሰሉ ሓላፍነት ህንጸት ሃገር ተሰኪሞም ነባሪ ታሪኽ ኣብ ምስራሕ ዝርከቡ መንእሰያት ምርካባ ዘሐብን ምዃኑ ኣስሚሩሉ። እቲ ሓተታ መወዳእታ፣ ኣብ ታሪኽ ሓርነታዊ ቃልስና ውዳበን ጥምረትን መንእሰይ ዝፈጠሮ ተኣምር ብግብሪ ከም ዝተራእየ፣ ናይዚ መድረኽዚ ኤርትራዊ መንእሰይ ድማ ገድላዊ ውርሻ ተኸቲሉ ሓያል ውዳበ ብምፍጣር ዓበይቲ ልምዓታዊ ቅያታት እናፈጸመ ብቑዕ ወራሲ ምዃኑ ብግብሪ ከም ዘመስከረ ብምምልካት፣ ነቲ ቀንዲ መርሖ ምዕባለን ብልጽግናን ዝኾነ ብቕዓትን ውዳበን ጨቢጡ መድረኻዊ ተልእኾ ንምፍጻም ብዕዉት መኣዝን ይምርሽ ምህላዉ ኣስሚሩሉ። ኣብ ዝተፈላለየ ኣጋጣሚታት ብመንእሰያት ዝቐርብ ስርሓት ምህዞን ሰንዓን መንፈስ ተወዳዳርነቶም ዘበርኽን ንተበላሓትነቶም ዝያዳ ድርኺት ዝፈጥርን እዩ። ኣብ ሻድሻይ ፌስቲቫል መንእሰያት ቀሪቡ ዝቐነየ ትሕዝቶ ድማ ኣካል ናቱ እዩ። ብዛዕባ እዚ ወኪል ኤሪና መሓሪ በላይ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ብመንእሰያት ዝቐረበ ንኣነባብራ ሕብረተሰብ ዘማዕብልን ዘመናውነቱ ዝሓለወ ምህዞን ሰንዓን ምዕብልቲ ኤርትራ ንምህናጽ ንዝግበር ጻዕሪ ዘቀላጥፍ ኮይኑ ከም ዝረኸብዎ ነጋድያን ሻዱሻይ ፌስቲቫል መንእሰያት ገሊጾም። መንእሰያትና ኣብ ዝተፈላለየ ጽላታት ዝገብርዎ ዘለዉ ንምዕባለ ሃገሮምን ህዝቦምን ዝድርኽ ንጥፈታት ብልክዕ ሕድሪ ወሪሶም ከም ዘለዉ ዘረጋግጽ እዩ ዝበሉ እቶም በጻሕቲ፣ ኣብ ምርኢት ምህዞን ሰንዓን ዝቐረቡ ፍርያት ልዑል ክእለትን ብልሕን ዝፈሰሰሎም ኮይኖም ከም ዝረኸብዎም ኣነጺሮም። ሕሩይ በራኺን ዑመር መሓመድን ኣብ ዝሃብዎ ሓበሬታ፣ መንእሰያትና ኣብ ዓውዲ ሳይንስን ምርምርን በጺሖሞ ዘለዉ ደረጃ ንራእይቲ ብልዑል ወጻኢታት ዘምሃሮም ህዝቦምን መንግስቶምን ኣብ ሓጺር እዋን ክውን ከም ዝገብሩ ዘነጽር ምዃኑ ኣብሪሆም። ብዓበየ እዚኦም ክምህዙ ብምኽኣሎምስ ገለ ባይታ እንድዩ። ሕጂ ዝያዳ እዚኣቶም ከኣ ኣነ እኳ ኣብቲ ናይ ትምህርታዊ ህይወት ዘይኮነስ ኣብቲ ናይ ግብሪ ዘርእይሉ ዘሎ ኣብ ፈስቲቫል ይርእዮ ስለ ዘለኹ፣ ማለትሲ ዝሓሸ ናይ ቁሩብ ኣትሊስት ናይ ምውድዳር ባይታ ስለ ዝተፈጥረሎም እዮም ናብ ከምኡ ዓይነት ክሪኤቲቪቲ ዝኸዱ ዘለዉ ኢለ እሓስብ። ስለዚ ግድን ሓደ ነገር ክትምህዝ ተወዳ ኮንካ እውን ብመንጽሩ ኣፍልጦ የድልየካ እዩ፣ ናይ ብርግጽ ከም ትብሎ ዝጸናሕካ። ስለዚ ኣብ ትምህርትና እውን ኣትሊስት ብኢምፕላይድሊሲ ብግብሪስ ገለ ነገር ሰጒምና ኣለና ክንብል ንኽእል። ልዑል ጥበብን ፍልጠትን ዝፈሰሶ ፍርያት ሰንዓን ምህዞን ባህታ ከም ዝፈጠረለን ዝሓበራ ኮኾብ ገብረየሱስን ኣድያም ዕቑቡን፣ ምህዞን ሰንዓን ንዓቕሚ መንእሰያት ዝፍትሽን ዘማዕብልን ብምዃኑ፣ ኣብ ግቡእ መፈጸምትኡ ንኽበጽሕን ኣብ ኣገልግሎት ንኽውዕልን ዝምልከቶ ኣካል ልዑል ቆላሕታ ክገብረሉ ተላብየን። ሕጂ ኣብዚ ጠሓኒት ገይርዋ ጸኒሑ፣ ሓደ ተምሃራይስ ብሶላር ገይሩ ክጥቀም ጸኒሑ፣ ሶላርን ብኤሌክትሪክ ገይሩ ክጥቀም። እንጂ ኤሌክትሪክ እንድሕር ተዘየለ ኸዓ ሶላር ገይሩ ክጥቀም ጸኒሑ። ሕጂ ህዝብና መብዛሕትኡ ብኤሌክትሪክ እዩ። ሕጂ ብሶላር ገይሩ ተማዕቢሉስ ብሶላር ገይሩ ህዝቢ ኤርትራስ ማዕረ ክንደይ ክስታይ ተባላሒቱ ካልእ ከም ዝኸውን። ፍርያት ምህዞን ሰንዓን ብዕድመ ኣዝዮም ንኣሽቱ ብዝኾኑ ወለዶ ዝቐረበ ብምዃኑ፣ መጻኢ መንእሰያትና ብሩህ ምዃኑ የርእየካ ዝበለ ሌተናል ኮሎኔል ዮሃንስ እምባየ፣ ሎሚ ዓመት ንዝቐረበ ትሕዝቶ ምህዞን ሰንዓን ብሓፈሻ፣ ኣብ ምርምር ኮምፒውተራዊ መሳርሒታትን ከበድቲ ማሽነሪታትን ንዝተዓዘቦ ድማ ብፍላይ ዘለዎ ኣድናቖት ገሊጹ። ኣብዞም ናይ ንኣሽቱ ህጻናት ሓሳቦም ራእዮም ግን ዝለዓለ ንመጻኢ ብኸምዚ ሰሪሖም ከኣ ኣብ ዓቢ ደረጃ ክበጽሕሉ ዝኽእል ምህዞ ምዃኑ ይርዳእ። እቲ ካሊእ ክፋል ናይቲ ከኣ እቲ ናይ ኮምፒተር ሳይንስ ቴክኖሎጂ ዘሎ እዩ። እዚ ሕጂ ዓለም ብኡ ትግዛእ ብኡ ትምራሕ ዘላ ደረጃ ስለ ዝኾነ እዞም ናይ ኮሌጅ ተምሃሮ ክሳብ ከምዚ ኢለ ኣይተጸበኽዎምን። ዝምህዝዎ ነገራት፣ ሶፍትዌራት፣ ነዚ ሶፍትዌራት ምሂዞሞ ዘለዉ ኣዝዩ ሰሓብን ጠቓምን ንህዝቢን ንኹሉ ሕብረተሰብን እዩ። ኣደ መንበር ኮሚተ ምህዞን ሰንዓን መንእሰይ ያስሚን ተስፋልደት ብወገና፣ ደረጃ ምዕባለ ምህዞን ሰንዓን ውጽኢት ናይቲ መንግስቲ ኣብ ጽላት ትምህርቲ ዝኽተሎ ዘሎ ፖሊሲ ከም ዝኾነ ብምሕባር፣ ሎሚ ዓመት ኣብ ዓውዲ ኮምፒውተር፣ ኤሌክትሮኒክስን ማሽነርን ዘዕግብ ፍርያት ከም ዝቐረበን ካብ ተዓዘብቲ ጽቡቕ መልሰ ግብሪ ከም ዝረኸበን ሓቢራ። እቲ ሰጒሞ ዘሎ ደረጃታት ካብ ግዜ ናብ ግዜ ይረኣየካ እዩ። ንኣብነት ካብ ዓሚ፣ ካብ ቅድሚ 2 ዓመት ዝነበሮ ሎሚ ዓመት መጺእዎ ዘሎ ደረጃ፣ ካብ ቅድሚኡ ዝነበረ፣ እቲ ናይ ቅድሚ 2 ዓመት ዝነበረ ትሪኦ ኢኻ እቲ ዘለዎ ምዕባለታት። ሓንቲ ከም መተሓሳሰቢ ከሕልፋ ዝደሊ በዚ ኣጋጣሚ ግን፣ እዚ ስራሓት እዚ ሓንሳብ ኣብ ከምዚ ኣገባብ ብኤግዚቢሽን ምስ ተዳለወ፣ ብድሕሪኡ ኣብ በቦትኦም እቶም መንእሰያት ነዚ ስራሓት ንክቕጽሉ ዝግበረሎም ፍሉይ ምትብባዕ ይኹን ናይ ኣተሓሕዛ ሜካኒዝም ክሳብ ሕጂ ብውሁድ ኣገባብ ክነማዕብሎ ኣይከኣልናን ዘለና። ሕጂ ከም ተወሳኺ ናይዚ ኣብ ከክልተ ዓመት ዝግበር ንጥፈታት ከምኡ ዓይነት ናይ ኣተሓሕዛ ሜካኒዝም ተነማዕብል ዝያዳ ብሉጽ ውጽኢት ምርኣና ማለት እዩ። ጽፉፍን ውድዓውን ምሕደራ ንምዕባለ ደፋኢ ረቋሒ ስለ ዝኾነ ዝያዳ ክስራሓሉ ምዃኑ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ነበርቲ ሸሞንተ ምምሕዳራት ከባቢ ከተማ ከረን ኣብ ዝገበሮ ርክብ ገሊጹ። ኣቶ ዓሊ ኣላይን ሓብሓብን ኣገባብ ምሕደራ እቲ ዝበለጸ ውጽኢት ዝርከቦ ምዃኑ ብምምልካት፣ ዝዋደዱ ዘለዉ ትካላት ማሕበራዊ ኣገልግሎት ምዕሩይ ዝርግሐ ዘለዎምን ብቑዕ ኣገልግሎት ዝህቡን ኮይኖም ክዋደዱ ልዑል ኣቓልቦ ከም ዝወሃቦም ኣተሓሳሲቡ። መሬት መሬት መንግስቲ እዩ፣ ኣገልግሎቱ ግን ንህዝቢ እዩ ዝበለ ኣቶ ዓሊ፣ ንዝተፈላለዩ መዓላታት ኣብ ዝውዕል መሬት ኩሉ ዜጋ ብማዕረ ናይ ተጠቃምነት መሰል ከም ዘለዎ ኣስሚሩሉ። ብህዝቢ ንዝቐርቡ ጠለባትን ጥርዓናትን ጽጹይ መጽናዕቲ ጌርካ ቅልጡፍን ግቡእን ምላሽ ክወሃብ ከም ዝግባእ ብምዝኽኻር ድማ፣ ዘለና ሃብታም ባህልን ስነ ምግባርን ክንዕቅብን ፍቕርን ምትሕልላይን ኣብ ወለዶታት ከነስርጽን ይግባእ ክብል ተማሕጺኑ። ኣኼበኛታት ብወገኖም፣ ህዝቢ ብቐረባ ትካላት ማሕበራዊ ኣገልግሎት ኣብ ዝርከበሉ ከባቢ ንኽጥርነፍ ዝተጀመረ ስራሕ ክድፍኣሉ፣ ቁጠባዊ መነባብሮ ስንኩላን ንምምሕያሽ ብዝለዓለ ክስራሕ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ሚኒስትሪ መሬት፣ ማይን ኣከባብን ንምሕደራን ምዕባለን ሕሩም ሕዛእትን ስነ ህይወታዊ ብዙሕነትን ብዝምልከት ኣብ ምርቃቕ ፖሊሲ ዕቃበ፣ ምውህሃድ መሻርኽቲ ኣብ ዕቃበ ኣከባብን ካልእ ምስኡ ዝተሓሓዝ ኣርእስታትን ዘተኮረ ዓውደ ዘተ ብ22 ሓምለ ኣብ ኣስመራ ኣዳራሽ ሆቴል እምባሶይራ ኣቃኒዑ። ኣብ መኽፈቲ ናይቲ ዓውደ ዘተ ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ኣከባቢ ኣቶ ሞጎስ ወልደዮሃንስ ኣብ ዘስምዖ ቃል፣ ሕሩም ሕዛእቲ ኣብ ኤርትራ ሓድሽ ከም ዘይኮነ፣ እንተኾነ ግን ምስ ግዜ ምምዕባሉን ብውርጹጽ ትካላዊ ኣሰራርሓን ሕጋዊ ድጋፍን ምምዕባሉ ኣገዳስነቱ ዕዙዝ ምዃኑ ብምጥቃስ፣ እቲ ዓውደ ዘተ ነዚ ዝዓለመ ምዃኑ ገሊጹ። ንትካል ልምዓት ውድብ ሕቡራት ሃገራት ማለት UNDP ወኪላ ቃል ዘስምዐት ሚስ ሮዝ ሲቫንቲንድራ ብግዲኣ፣ ኤርትራ ኣብ ዓለም ፍሉይ ዝኾነ ትሕዝቶ ኣከባብን ስነ ህይወታዊ ብዙሕነትን ዝተዓደለት ሃገር ምዃና ብምጥቃስ፣ ነዚ ፍሉይ ጸጋ ብዕቱብ ምሕደራን ኣተሓሕዛን ክትከናኸኖ፣ ካብኡ ሓሊፋ ድማ ከተህብትሞ ከም ዝግባእ ኣገንዚባ። ዕቃበ ኣከባቢ ብዓለም ደረጃ ልዑል ኣተኩሮ ተዋሂብዎ ዝስርሓሉ ጉዳይ ምዃኑ ዝጠቐሰት ሚስስ ሮዝ፣ መንግስቲ ኤርትራ ንዘሰላስሎ ምስ ዕቃበ ኣከባቢ ዝተኣሳሰር ንጥፈታት ውድባ ዘይተቖጠበ ደገፍ ክገብር ድሉው ምዃኑ ኣረጋጊጻ። ኣብቲ ዓውደ ዘተ ብዛዕባ ንፕሮጀክት ምዕቃብ ህይወታዊ ብዙሕነትን ምውጋድ ምድካይ መሬትን፣ ኣገባብ ክትትልን ገምጋምን ናይቲ ፕሮጀክት፣ ከምኡውን ተራን ሓላፍነትን መሻርኽቲ ኣካላት ኣብቲ ፕሮጀክት ዝምልከት መብርሂታት ብክኢላታት ክወሃብ እንከሎ፣ ተሳተፍቲ ክትዓትን ዘተን ኣካይዶም። መጻኢኦም ብፍልጠት ንምምእዛን ኣበርቲዖም ይሰርሑ ከም ዘለዉ ኣብ ማእከል ምእራምን ተሃድሶን ጸጸራት ኣካዳሚያውን ሞያውን ትምህርቲ ዝቐስሙ ዘለዉ ናይ ሕጊ ተኣረምቲ ገሊጾም። ብ22 ሓምለ ኣብ ዝተኻየደ ናይ ምምራቕ ናይ ምዝዛም ስነ ስርዓት ዓመተ ትምህርቲ 2013-2014 ኣዛዚ ናይቲ ማእከል ሜጀር ሰመረ ተኽለ ኣብ ዘስምዖ ቃል፣ ተልእኾ ኣገልግሎት ምእራምን ተሃድሶን ኤርትራ ኣብ ትሕቲኡ ንዝርከቡ ተሃደስቲ እሩማት ኣፍረይቲ ዜጋታት ንክኾኑ ባይታ ምጥጣሕ ምዃኑ ጠቒሱ፣ ዓመት ምሉእ ከይሰልከዩ ንዝመሃሩ መምህራን፣ ትምህርቶም ብግቡእ ንዝተኸታተሉ ናይ ሕጊ ተኣረምትን ዮሃና ኢሉ። ርእሰ መምህር ቤት ትምህርቲ ማእከል ምእራምን ተሃድሶን ጸጸራት መምህር ኢሳያስ ባይረ ብግዲኡ፣ መንግስቲ ብዝኸፈቶ ናይ ትምህርቲ ዕድል ናይ ሕጊ ተኣረምቲ ውልቃዊ ዓቕሞም ዘዕብዩሉን ኣካዳሚያዊ ብቕዓቶም ክብ ዘብሉሉን ባይታ ጥጡሕ ምዃኑ ጠቒሱ፣ መባእታዊ ናይ ኮምፒውተር፣ ቋንቋታት ዓረብን ጣልያንን፣ ከምኡውን ስፌት ክዳንን ካልእ ሞያዊ ስልጠናን ከም ዝወሃብ ኣረጋጊጹ። ብዝግበረልና ዘሎ ሓልዮትን ናብዮትን ርኡይ ናይ ባህሪ ለውጢ ነምጽእ ኣለና ዝበሉ ናይ ሕጊ ተኣረምቲ፣ ካብ መባእታ ክሳብ ካልኣይ ደረጃ ትምህርቲ ክከታተሉ ዕድል ተራሕዩሎም ከም ዘሎ፣ ኣብ ርእሲኡ ድማ ሞያዊ ስልጠናታት ከም ዝቐስሙ ብምምልካት፣ ንዘምሃሮም ህዝብን መንግስትን ብእሩም ኣካይዳን ውፉይ ስራሕን ክኽሕሱ ምዃኖም ቃል ኣትዮም። ሓላፊ ትምህርቲ ኣገልግሎት ምእራምን ተሃድሶን ኤርትራ ካፕቴን ጳውሎስ መንግስቱ ድማ፣ ናይ ሕጊ ተኣረምቲ ርእሰ ተኣማንነት ኣጥርዮም ንዝተፈጥረሎም ዕድል ብግቡእ ንኽጥቀምሉ ክጽዕሩ ተላብዩ። ኣብ መዛዘሚ እቲ ስነ ስርዓት ብትምህርቶም ጸብለል ንዝበሉ ተምሃሮ ሽልማት፣ ኣብ ስፖርታዊ ውድድራት ንዝተዓወቱ ድማ ዋንጫን ካልእን ክዕደል እንከሎ፣ ብናይ ሕጊ ተኣረምቲ ዝቖመት ጉጅለ ባህሊ ቀንዴል ዝተፈላለየ መሰናድኦታት ኣቕሪባ። ካብ 22 ሓምለ ጀሚሩ ንሓሙሽተ መዓልታት ኣብ ኢወገን ሕቡራት መንግስታት ኣሜሪካ ኣብ ዝካየድ መበል 15 ዓለማዊ ውድድር ትራክን ፊልድን መንእሰያት ዝሳተፉ ኤርትራውያን ኣትሌታት ናብ ኣሜሪካ ኣምሪሖም። እዞም ኣብቲ ካብ ሓያሎ ሃገራት ዓለም ዝተዋጽኡ ኣትሌታት ዝሳተፍዎ ዓለማዊ ውድድር ከሳትፎም ዝኽእል ሰዓት ማለት ሚኒማ ኣማሊኦም ናብቲ ውድድር ዘቕንዑ ኣትሌታት ኣብርሃም ጸጋይ ኣብ ውድድር 800 ሜትሮ፣ ጸጋይ ጥዑማይ ኣብ ውድድር 5000 ሜትሮ፣ ኣፈወርቂ ብርሃነ ኣብ ውድድር 10,000 ሜትሮ፣ ወይኒ ቀላቲ ድማ ኣብ ውድድር 3000 ሜትሮ ዝሳተፉ እዮም። እቶም ኣትሌታት ነቲ ውድድር ዝበቅዕ ምድላዋት ከካይዱ ዝጸንሑ ኮይኖም፣ ኣብቲ ዝጽበዮም ዓለማዊ ውድድር ዝነኣድ ተወዳዳርነት ከርእዩ ትጽቢት ከም ዝግበረሎም ካብ ቤት ጽሕፈት ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ የረድእ።